ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኢሳያስ ኣፈወርቂ ናብ ሱዳን ምብጽሑ፣ መልእኽቲ ኣብይ ኣሕመድን ሕቡራት ኢማራት ዓረብን ከብጽሕ ዝተገብረ መገሻ ምንባሩ ምግላጹ፣ ኣሜሪካ ኣብ ትግራይ ምቁራጽ ተኹሲ ክህሉ ዘሎ ሽግራት ንምፍታሕን ኣንቂዳ ከም ዘላ ምሕባሩ፣ ባንዴራ ኢትዮጵያ ክነቃጽል ኢና ዝበለ ኢትዮጵያዊ ፖለቲከኛ፣ ቤንሻንጉል ጉሙዝ ዝተገብረ ስምምዕ ሰላም፣ ኬንያን ሶማልን በቲ ዘከራኸረን ማያዊ ግዝኣት ውዕል ምግባረንን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣፍሪካን ኢንተለጀንስ እትበሃል ቅድሚ ሕጂ ዘይተዘርግሑ ምስጢራዊ ጸብጻባት ኣብ ምዝርጋሕ እትነጥፍ ማዕከን ዜና፣ ኣብ መጀመርታ ናይዚ ሒዝናዮ ዘለና ወርሒ ኢሳያስ ኣፈወርቂ ምስ ኣማኻሪኡ የማነ ገብረኣብ ናብ ሱዳን ናይ 48 ሰዓታት ምብጻሕ ኣብ ዝገበረሉ፣ ከምቲ ብዕሊ ዝወጸ ኢሳያስ ብናቱ ተበግሶ ናብ ሱዳን መጺኡ ዝተባህለ መግለጺ ዘይኮነ፣ ሕቡራት ኢማራት ዓረብ ንዶብ ኣልፋሸቃ ኣመልኪታ ንሱዳንን ኢትዮጵያን ክትሽምግል ድሕሪ ምጅማራ፣ እቲ መገሻ ድሕሪ ሓደ ወርሒ ብናይ ሕቡራት ኢማራት ዓረብ ዲፕሎማሰኛታት ዝተወሃሃደ ከም ዝነበረ እያ ገሊጻ ዘላ። እታ ማዕከን ቀጺላ ኣብቲ ጸብጻባ፣ እቲ ኣብ ዝበዝሐ ኣህጉራዊ መገሻታቱ ብሕቡራት ኢማራት ዓረብ ዝተዳለወትሉ ነፋሪት ገይሩ ዝበርር ኢሳያስ፣ ብዕለት 21 ናይ ዝሓለፈ ወርሒ 4 ምስ ዲፕሎማስያዊ ኣማኻሪ ወራሲ ዓራት ሕቡራት ኢማራት ዓረብ መሓመድ ቢን ዛይድ ዝኾነ ናብ ኤርትራ ኣስመራ ዑደት ገይሩ ዝነበረ፣ ከምኡ ድማ ንሓደ ናይ ሕቡራት ኢማራት ዓረብ ናይ ኣውፈርቲ ልኡኽ መሪሑ ናብ ኢትዮጵያ ኣብ ወርሒ 1 መጺኡ ዝነበረ ፍልስጤማዊ መሓመድ ዳሕላን ነዊሕ የዕሊሉ ከም ዝነበረ እያ ገሊጻ። እታ ማዕከን ነቲ ኢሳያስ ኣብ ሱዳን ዝነበሮ ጻንሖት ኣመልኪታ ኸኣ፣ ኢሳያስ ካብ ኣብይ ኣሕመድ ዝተላእከ ብዛዕባ ዶባዊ ከባቢታት ኣልፈሸቃ ዝምልከት ደብዳበ ንኣቦ ወንበር ልኡላዊ ቤት ምኽሪ ሱዳን ዓብደልፈታሕ ኣልቡርሃን ከም ዘብጽሐ፣ ኢሳያስ ኣብቲ ምስ ዓብደልፈታሕ ኣልቡርሃንን ዓብደላ ሓመዶክን ዝገበሮ ርክብ ከኣ፣ ነቲ ኣቐዲሙ ብሕቡራት ኢማራት ዓረብ ዝቐረበ ንዶባዊ ከባቢታት ኣልፈሸቃ ዝምልከት እማመታት ከም ዘቕረበን፣ ሕቡራት ኢማራት ዓረብ ከኣ ኣብቲ ከባቢ ዝተፈላለየ ጸዓታዊ ፍርያትን ምምዕርራይ ሕርሻዊ ፕሮጀክታትን ብዝብል ፋይናንሳዊ ሓገዛት ክትገብር ከም ዝኾነት ከም ዝጠቐሰ፣ ሱዳን ኣብቲ ዶባዊ ከባቢታት ዘለዋ መርገጺ ከተፋኹስ ከም ዝተደለየ እያ እዛ ማዕከን ሕጂ ኢሳያስ ናብ ሱዳን ምምጽኡ መልእኽቲ ኣብይ ኣሕመድ ከብጽሕን ንናይ ሕቡራት ኢማራት ዓረብ እማመታት ሒዙ ንመራሕቲ ሱዳን ክእምንን ከም ዝተላእከ እያ ጸብጻባ ዘርጊሓ ዘላ። ሕቡራት መንግስታት ኣሜሪካ ኣብ ሰሜናዊ ክፋል ኢትዮጵያ ዝኾነ ትግራይ ዘሎ ግጭት ንምፍታሕ ኣንቂዳ ከም ዘላ ሚኒስትሪ ወጻኢ ጉዳያት እታ ሃገር ሓቢሩ። ኣብቲ ነዚ ናይ ሚኒስትሪ ወጻኢ ጉዳያት ጸብጻብ ኣመልኪቱ ተዘርጊሑ ዘሎ ዜና ከም ዝሕብሮ፣ ሕቡራት መንግስታት ኣሜሪካ ኣብ መንጎ ሓይልታት ትግራይን ብሰራዊት ኤርትራ ዝተደገፈ ሰራዊት ኢትዮጵያን ናይ ተኹሲ ምቁራጽ ስምምዕ ክግበር ክትሰርሕ ምዃና እውን ተገሊጹ ኣሎ። ምምሕዳር ጆ ባይደን ነቲ ኣብ ቀርኒ ኣፍሪቃ ፍሉይ ልኡኽ ገይሩ ዝሓረዮ ጄፍሪ ፌልትማን ዝበሃል ዲፕሎማሰኛ ናብቲ ዞባ ድሕሪ ምልኣኹ ዑደቱ ፈጺሙ ኣብ ዝተመልሰሉ እዋን፣ ኣሜሪካ ዘሎ ኲናት ጠጠው ክብል ክትሰርሕ ምዃና፣ ናይ ህይወት ኣድሕን ሓገዛት ክትህብን በቲ ዘጋጠመ ግህሰት ሰብኣዊ መሰላት ተሓተቲ ዝኾኑ ድማ ናብ ሕጊ ንምቕራብ ክትሰርሕ ከም ዝኾነት እዩ ተገሊጹ ነይሩ። እዚ ከምዚ ኢሉ እንከሎ ድማ፣ ዕላዊ መርበብ ሓበሬታ ትካል ዜና ኢትዮጵያ፣ ገለ ግዱሳት ኢትዮጵያውያን ዝበሎም ውልቀ ሰባት፣ ሃገራት ምዕራብ ብፍላይ ድማ ሕቡራት መንግስታት ኣሜሪካ ኢዳ ኣብ ጉዳያት ኢትዮጵያ ካብ ምእታው ክትቁጠብ ሓድሽ ዘመተ ጀሚሮም ከም ዘለዉ እዩ ገሊጹ። እቲ ምስ መንግስቲ ኢትዮጵያ ምትእስሳር ዘለዎ መርበብ ሓበሬታ፣ ኣንዳርጋቸው ጽገን ኡስታዝ ዓብደልቃድርን ዝበሃሉ ውልቀ ሰባት ጠቒሱ፣ ካብ ኢትዮጵያ ኢድኩም ኣልዕሉ ዝብል ዘመተ ክጅምር ከም ዝኾነ እዩ ሓቢሩ። ኣብቲ ነዚ ዘመተ ኣመልኪቱ ዝተገብረ ኣኼባ ኸኣ፣ እቲ ኣንዳርጋቸው ጽገ ዝበሃል ሓደ ካብ ቀንዲ መሓዙት ኣብይ ኣሕመድን ኢሳያስን ከም ዝኾነ ዝፍለጥ ኣባል ግንቦት ሸውዓተ ዝበሃል ፖለቲካዊ ሰልፊ ዝነበረ ፖለቲከኛ፣ ኣሜሪካ ኣብ ኢትዮጵያ ኢዳ ተእቱ ኣላ ኢሉ ተቖጢዑ መግለጺ ድሕሪ ምሃቡ፣ ናብ ኤምባሲ ኣሜሪካ ኬድና ባንዴራ ኣሜሪካ ክነቃጽል ክነማታእ የብልናን ክብል ጻውዒት ኣቕሪቡ ኣሎ። ከም ዝፍለጥ፣ መንግስቲ ኢትዮጵያ ኣብ ዝሓለፈ ቀረባ መዓልታት ብዙሓት ሃገራት ምዕራብ ዘቕርብኦ ምስ ህወሓት ተዘራረቡ ዝብል ጻውዒት ከም ዝነጸገ፣ ኢድ ንምጥዋይ ዝጽዕሩ መንግስታት ከኣ ካብ ተግባሮም ክቑጠቡን ልኡላውነት ሃገር ከኽብሩን ኣለዎም ኢሉ ድሕሪ ምጥንቃቑ፣ ኣብ ውሽጢ ኢትዮጵያ ኢዶም የእትዉ ኣለዉ ዝበሎም መንግስታት ወጻኢ ሃገራት ብምኹናን፣ መሓዙት ሃገራት ኢትዮጵያ ዘላትሉ ጭቡጥን ኣጸጋምን ኩነታት ኣብ ክንዲ ምርዳእ፣ እቲ ጸገም ከጋድድዎ እዮም ተራእዮም ክብል ከሲሱ ነይሩ እዩ። ኣብ ክልል ቤንሻንጉል ጉሙዝ ኣብቲ ብተደጋጋሚ መጥቃዕቲ ዝፍጸመሉ ዞባ መተከል ዘሎ ጸገም ዘላቒ ፍታሕ ክርከበሉ ካብ ዝብል ዕላማ መንግስቲ እቲ ክልል ምስቲ ኣብቲ ከባቢ ዝንቀሳቐስ ዕጡቕ ጉጅለ ናይ ሰላም ስምምዕ ገይሩ ከም ዘሎ ተገሊጹ። ነዚ ኣመልኪቱ ወፂኡ ዘሎ ዜና ከም ዝሕብሮ ኸኣ ጸገም እቲ ከባቢ ብዘላቕነት ንምፍታሕ ብወገን እቲ ዕጡቕ ጉጅለ ዝተላዕሉ ሓበራዊ ኣብ ዝነበሩ ጉዳያት ከም ዝተፈራረሙ እዩ ተገሊጹ ዘሎ። እዞም ሓይልታት ናይ ሓላፍነት ቦታ ንኽረኽቡ ምግባር፣ ናይ ከተማ መስርሒ ቦታን ናይ ገጠር ናይ ሕርሻ መሬትን ንኽህልዎም ምግባርን ዝብሉ ካብቶም ኣብቲ ውዕል ከም ቅድሚ ኩነት ቀሪቦም ስምምዕ ዝተገብረሎም ጉዳያት ከም ዝኾኑ እውን ተገሊጹ ኣሎ። ካብቶም ዕጡቓት ከኣ ዓቕምን ደረጃ ትምህርትን መሰረት ብምግባር ኣብ ናይ ሓላፍነት ቦታ ከም ዝምደቡ ዝሓበረ እቲ መግለጺ፣ ብደረጃ ክልል ክልተ፣ ብደረጃ ዞባ ሰለስተ፣ ብደረጃ ወረዳ ከኣ ኣርባዕተ ሰባት ኣብ ናይ ሓላፍነት ቦታ ከም ዝቕመጡ ተገሊጹ ኣሎ። ሶማሊን ኬንያን ኣብ ዝሓለፈ ቀረባ እዋን ብሰንኪ እቲ ኣብ ማያዊ ግዝኣተን ዘሎ ዘሰሓሕበን ክፋል ጉዳየን ናብ ዓለማዊ ቤት ፍርዲ የሕሊፈን ክከራኸራ ዝጸንሐ ኮይነን፣ ሕጂ ግና እተን ሃገራት ብዛዕባ እቲ ዘከራኽረን ማያዊ ግዝኣት ተሰማሚዐን ከም ዘለዋ ይግለጽ ኣሎ። እቲ ሕጂ ብመንጎኝነት ሃገረ ቀጠር ተበጺሑ ዘሎ ስምምዕ ከኣ፣ ሶማሊን ኬንያን ኣብቲ ኣሰሓሒብዎን ዝጸንሐ ማያዊ ዶባት ዝርከብ ዝኾነ ይኹን ባህርያዊ ሃብቲ ብሓባር ክማቐልኦን ብሓባር ክጥቀማሉን ዝብል ኮይኑ፣ ብሳላ እዚ ብሓገዝ ቀጠር ዝተበጽሐ ስምምዕ ከኣ ክልቲአን ሃገራት ንቡር ዲፕሎማስያዊ ርክባት ደጊመን ከም ዝጅምራ እዩ ተገሊጹ ዘሎ። ኣብዚ ስሉሳዊ ኩርናዕ ዝመስል ቅርጺ ዘለዎ ንሶማሊን ኬንያን ዘከራኽር ማያዊ ግዝኣት ዘሎ ባህርያዊ ሃብቲ ንምዕዳን ሓንቲ ናይ ዓዲ ጥልያን ዝኾነት ትካል ዝኣተወት ኮይና፣ ኣብታ ኢጣልያዊት ትካል ከኣ ቀጠር ዝሓለፈ ዓመት ብርክታት ከም ዝገዝአት እዩ ዝሕበር። እዚ ይኹን እምበር፣ እዘን ክልተ ሃገራት ኣብቲ ዘከራኽረን ማያዊ ግዝኣት ሕጂ ዋላ እውን ባህርያዊ ሃብቲ ክማቐላ ተሰማሚዐን ይሃለዋ፣ እቲ ግዝኣት ግና ናይ መን ሃገር እዩ ኣብ ዝብል ሕቶ ንግዚኡ ዝኾነ ስምምዕ ኣይገበራን እየን ዘለዋ። ኣብ ናይጄርያ ሓደ ኣመሓዳሪ ሓንቲ ዞባ ነበር ዝሰረቖ 5.8 ሚልዮን ዶላር ዝግመት ገንዘብ ካብ ዓዲ እንግሊዝ ናብ ናይጄርያ ክምለስ ከም ዝተገብረ ሰበስልጣን እቲ ሃገር ሓቢሮም። ደልታ ተባሂላ ናይ እትጽዋዕ ግዝኣት እቲ ሃገር ኣመሓዳሪ ዝነበረ ጄምስ ኢቦሪ ኣብ 2012 ሰሪቑ ናብ ዓዲ እንግሊዝ ዘግዓዞ ገንዘብ እዩ ተባሂሉ ጉዳዩ ኣብ ቤት ፍርዲ ክረአ ዝጸንሐ ኮይኑ፣ ዓቀብቲ ሕጊ ዓዲ እንግሊዝ ከም ዝብልዎ ኸኣ ካብታ ብሃብቲ ነዳዲ ኣዝያ ፍልጥቲ ዝኾነት ግዝኣት 165 ሚልዮን ዶላር ሰሪቑ እዮም ዝብሉ። ክሳብ ሕጂ ተኻይዱ ብዘሎ ጻዕርታት ካብቲ ኣመሓዳሪ ሓንቲ ዞባ ናይጄርያ ዝነበረ በዓል ስልጣን 4.2 ሚልዮን ዶላር ካብ በዓልቲ ቤቱ፣ ካብ ሓፍቱን ካብ መሻርኽቱ ኣጀንስን ክርከብ ተኻኢሉ ከም ዘሎ ዝሕበር ኮይኑ፣ ብሕጂ እውን ገና ብዝሕ ዝበለ ገንዘብ ክርከብ ከም ዝኽእል እዩ ነቲ ጉዳይ ብቐረባ ዝከታተሉ ዘለዉ ወገናት ዝዛረቡ። ቤት ጽሕፈት ኣኽበርቲ ሕጊ ኒውዮርክ ናይ ትራምፕ ትካል ብገበናዊ መስርሕ መርመራ ይገብረሉ ከም ዘሎ ገሊጹ። ላዕለወይቲ ሓላፊት ቤት ጽሕፈት ኣኽባሪ ሕጊ ኒውዮርክ ለቲሻ ጄምስ ጉዳይ ትራምፕ ብሲቪላዊ ኣገባብ መርመራ ክረአ ከም ዘይክእል እያ ገሊጻ። ለቲሻ ጄምስ ዶናልድ ትራምፕ ናብ ስልጣን ፕሬዚደንትነት ቅድሚ ምድያቡ ንፋይናንሳዊ ውዕሎ ትከታተል ዝነበረት ኮይና፣ ፕሬዚደንት ኣሜሪካ ነበር ዶናልድ ትራምፕ ድማ ናይ ሕጊ ጉዳዩ ብናይ ዴሞክራትስ ኣኽበርቲ ሕጊ ክረአ ምግባር ፖለቲካዊ ድፍኢት ዘለዎን ዘይቁኑዕን ምዃኑ እዩ ገሊጹ። ቤት ጽሕፈት ኣኽበርቲ ሕጊ ኒውዮርክ ኣብ ዘውፅኦ መግለጺ፣ ጉዳይ ትካላት ትራምፕ ካብ ሲቪላዊ ንምንታይ ናብ ገበናዊ ከም ዝተሰጋገረን እቲ መርመራ ኸኣ ብቐጥታ ኣብ ልዕሊ ዶናልድ ትራምፕ ድዩ ዝካየድ ዘሎ ወይስ ኣብ ካልእ ጌና ኣየነጸሮን ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።